Salam, salam, salam. Hello, hello. Today we're going to be doing more examples of possessive pronouns. ዋንነት ክንዲ ኣስማት ዋንነት ክንዲ ኣስማት ናተይ ፒሮ ሰማያዊት እያ ወይ ድማ ፒሮይ ሰማያዊት እያ My pen is blue. ናትካ መፋትሕ ኣብ ልዕሊ ሰደቓ ኣለዋ መፋትሕኻ ኣብ ልዕሊ ሰደቓ ኣለዋ Your keys are on the table. ናቱ ብሽክለታ ቅልጥፍቲ እያ ወይ ድማ ብሽክለታኡ ቅልጥፍቲ እያ His bike is fast. ናታ ጀርዲን ጽቡቕ እዩ ጀርዲና ጽቡቕ እዩ Her garden is beautiful. ናቱ ጭራ ነዊሕ እዩ ወይ ድማ ጭራኡ ነዊሕ እዩ Its tail is long. ናትና ጋንታ ጾታ ስዒራ ወይ ድማ ጋንታና ጾታ ስዒራ Our team won the game. ናታቶም ከልቢ ሕያዋይ እዩ ነደቂ ተባዕትዮ ማለት እዩ ከልባኣቶም ሕያዋይ እዩ ብደቂ ኣንስትዮ ወይ ከዓ ፌሚኒን ጀንደር ክዛረብ ተኮይነ ድማ ናታተን ከልቢ ሕያዋይ እዩ ከልባኣተን ሕያዋይ እዩ Their dog is friendly. ናትካ ኣሳእን ተፈቲሖም ኣለውታ ወይ ድማ ኣሳእንካ ተፈቲሖም ኣለውታ Your shoes are untied. ናቱ ቡን ውዑይ እዩ ቡኑ ውዑይ እዩ His coffee is hot. ናታ ክዳን ቅጭን እዩ ወይ ድማ ክዳና ቅጭን እዩ Her dress is elegant. ናቱ ኣቁጽልቲ ሓምላይ እያቶም ወይ ድማ ኣቁጽልቱ ሓምላይ እያቶም Its leaves are green. ናትና መገሻ ዘደንቕ ነይሩ ወይ ድማ መገሻና ዘደንቕ ነይሩ Our vacation was amazing. ናታቶም ሓሳባት ምህዞ ዝመልእዎም እያቶም ናታቶም ሓሳባት ምህዞ ዝመልእዎም እያቶም ወይ ድማ ሓሳባቶም ምህዞ ዝመልእዎም እያቶም Their ideas are innovative. ናተይ ቴሌፎን ቻርጅ ትመልእ ኣላ ወይ ድማ ቴሌፎነይ ቻርጅ ትመልእ ኣላ My phone is charging. ናትካ ቆፀራ ሰዓት 3 ድሕሪ ቀትሪ እዩ ቆፀራኻ ሰዓት 3 ድሕሪ ቀትሪ እዩ ብናይ ፌሚኒን ጀንደር ክዛረብ ተኮይነ ድማ ናትኪ ቆፀራ ሰዓት 3 ድሕሪ ቀትሪ እዩ ወይ ድማ ቆፀራኺ ሰዓት 3 ድሕሪ ቀትሪ እዩ Your appointment is at 3 p.m. ናቱ ጽባቐ ጽሕፈት ጽፉፍ እዩ ናቱ ጽባቐ ጽሕፈት ጽፉፍ እዩ ጽባቐ ጽሕፈቱ ጽፉፍ እዩ ክንብል ንኽእል whichever His handwriting is neat. ናታ ፍሽኽታ ድሙቕ እዩ ወይ ድማ ፍሽኽታኣ ድሙቕ እዩ Her smile is bright.
ናቱ ዝባን ልሙጽ እዩ ናቱ ዝባን ልሙጽ እዩ ወይ ድማ ዝባኑ ልሙጽ እዩ ክንብል ንኽእል Its surface is smooth. ናትና ፕሮጀክት ጽባሕ እዩ ዝርከብ ናትና ፕሮጀክት ጽባሕ እዩ ዝርከብ ወይ ድማ እንታይ ክንብል ንኽእል ፕሮጀክትና ጽባሕ እዩ ዝርከብ Our project is due tomorrow. Thank you for watching ሰሰናዩ ተጥዕሙ